ንኽእል ካብ ዘለናዮ ክንትስእ እሞ ኣብ ትንቢት ዳንኤል ምዕራፍ 2 ክንከይድ ኢና። ትንቢት ዳንኤል ምዕራፍ 2 ዘሎ ካብ ቁጽሪ 19 ክሳብ 23 ዘሎ ክንሪኦ ኢና። እግዚኣብሔር ይመስገን። ትንቢት ዳንኤል ምዕራፍ 2 ካብ ቁጽሪ 19 ከምዚ ይብል፣ ሽዑ እቲ ምስጢር ንዳንኤል ብራእይ ለይቲ ተገልጸሉ። ዳንኤል ከኣ ንኣምላኽ ሰማይ ኣመስገኖ። ዳንኤል ድማ ከምዚ ኢሉ ተዛረበ፣ ጥበብን ስልጣንን ናቱ እዩ እሞ፣ ስም ኣምላኽ ካብ ዘለኣለም ንዘለኣለም ይባረኽ። ንሱ ዘበናትን ወርሓትን ይለዋውጥ፣ ነገስታት ይስዕር፣ ነገስታት ከኣ ይሸይም። ነቶም ጠቢባን ጥበብ፣ ነቶም ኣስተውዓልቲ ከኣ ምስትውዓል ይህብ። ንሱ ዓሚቑን ሕቡእን ይገልጽ፣ እቲ ኣብ ጸልማት ዘሎ ይፈልጥ፣ ብርሃን እውን ምስኡ እዩ ዝነብር። ወኣምላኽ ኣቦታተይ፣ ነቲ ነገር ንጉስ ኣፍሊጥካና ኢኻ እሞ፣ ጥበብን ሓይልን ስለ ዝሃብካኒ፣ ሕጂ እውን እቲ ዝለመናካ ስለ ዝገለጽካለይ፣ ኣመስግነካን እውድሰካን ኣለኹ። እግዚኣብሔር ኣምላኽና፣ ንስኻ ዘይትልወጥ ብሩኽ ኣምላኽ ኢኻ። ጸዊዕካና ደኣ እምበር ንሕና ኣይኮንናን ደሊናካ፣ ኣፍቂርካና ደኣ እምበር ንሕና ኣይኮንናን ኣፍቂርናካ። ገና ጸላእትኻ ክንስናስ፣ እግዚኣብሔር ንስኻ ግን በቲ ዓቢ ምሕረትካ ጌርካ ስሒብካና ኢኻ እሞ፣ ኩሉ ክብሪ ንስኻ ውሰዶ። ሕጂ ድማ እግዚኣብሔር፣ ከምቲ ኩሎም ደቅኺ ካብ ቃል እግዚኣብሔር ዝተምሃሩ ክኾኑ እዮም፣ ሰላሞም ድማ ክበዝሕ እዩ ዝበልካዮ፣ ወጎይታ ብመንፈስካ ቃልካ ንህዝብኻ ኣስተምህር። ውሽጢ ልቡ እግዚኣብሔር ይሕደስ፣ ወእግዚኣብሔር እቲ ዕቤትካ ድማ ይገለጸሉ። በዚ ረፍዲ እዚ ጎይታ ግዜ ንዓኻ ኣሕሊፍና ንህበካ። ብስም የሱስ ተመስገን። ኣሜን። እግዚኣብሔር ይመስገን። ሎማዓንቲ ንሪኦ ኣርእስቲ እግዚኣብሔር ልኡላዊ እዩ ዝብል እዩ። ዓቢ ኣርእስቲ እዩ። ብጣዕሚ ባዕሉ እቲ ቃል ልኡል ዝብል ብጣዕሚ ትንተና ዘድልዮ ቃል እዩ። እቲ ዝዓበየ ስም ንእግዚኣብሔር ክህበሉ ዝኽእል፣ ኣነ በቲ ቋንቋይ በጺሐዮ ዘለኹ፣ እግዚኣብሔር ልኡላዊ እዩ ዝብል እዩ። እቲ ልኡላዊ ዝብል ቃል ኣብ ብሉይ ኪዳን ኣዶናይ እናበሉ ይጥቀሙሉ እዮም። ቃል ብቓሉ ጎይታ ማለት እዩ። ኣብ ሓድሽ ኪዳን እውን ጎይታ ኢልና ነንብቦ ኢና፣ ንረኽቦ ኢና ማለት እዩ። እቲ ኣዶናይ ዝብል ትርጉሙ ድማ ኣመሓዳሪ ማለት እዩ። እግዚኣብሔር ኣዶናይ ክብልዎ ከለዉ ግን በቲ ያህወ ስሙ ክጽውዕዎ ስለ ዘይክእሉ፣ እቶም እስራኤል ስም ኣምላኽ ደፊሮም ክጽውዑ ስለ ዘይክእሉ ኣዶናይ ኢሎሞ፣ ጎይታ ማለት እዩ፣ ወይ ድማ ኣመሓዳሪ ማለት እዩ። ስለዚ እዚ ድማ ንሕና ኣብቲ ምሉእ መጽሓፍ ቅዱስ ክንሪኦ ክነንብቦ ከለና፣ እቲ ኣመሓዳሪ ወይ ድማ ኣዶናይ ዝብል እግዚኣብሔር ልኡላዊ እዩ ዘስምዕ ኢልና ንትርጉሞ ማለት እዩ። ስለዚ ካብኡ ንላዕሊ ንእግዚኣብሔር ክንገልጾ ስለ ዘይንኽእል፣ እቲ ናይ ሰብ ቋንቋ ንእግዚኣብሔር ክገልጾ ስለ ዘይክእል፣ ኣብቲ ልኡላዊ ንብሎ ቦታ ንእትዎ ማለት እዩ። ብቐንዱ እግዚኣብሔር ኣብ ቦታ ዝኣቱ ኣይኮነን። ቦታ ደኣ ኣብኡ ይኣቱ እምበር፣ ንሱስ ዝተሓዝ ኣይኮነን። እቲ ዕቤቱሲ በቲ ናትና ኣተሓሳስባን በቲ ፍጥረትናን በቲ ቋንቋናንሲ ክገልጾ ኣይክእልን እዩ ብምንም ተኣምር። ከምቲ ጆን ካልቨን ዝበሎ፣ "Finitum capax infinitum"፣ እቲ ውሱን ድሩት ዝኾነሲ ነቲ ዘይድሩትሲ ከመይ ገይሩ ይዓቕሮ? እቲ ደረት ኣልቦ ዝኾነ እግዚኣብሔርሲ ኣብቲ ድሩት ሰብሲ ከመይ ገይሩ እዩ ክሰፍር? ስለዚ ብምልኣት ንእግዚኣብሔር እዚ እዩ ክንብሎ፣ ስም ክነውፅኣሉ፣ ከምዝን ከምትን ክንብሎሲ ኣይከኣለናን እዩ። ግን በቲ ቋንቋና ንገልጽ ኣለና። እግዚኣብሔር ልኡላዊ ንብል ኣለና ማለት እዩ። ስሙ ዝተባረኸ ይኹን። እቲ ዓቢ ኣምላኽሲ ክንዲ ምንታይ ዓቢ ምዃኑ፣ እቲ ናይ ቦታ ዕቤት ዘይኮነስ እግዚኣብሔር ምሳና ሕጂ እውን ኣሎ። ግን እቲ ናቱ ቢይንግ፣ እቲ ኣካል ናይ እግዚኣብሔር ንብሎ በቲ ናትና ኣረዳድኣ ማለትሲ ኣዝዩ ዝተፈልየ እግዚኣብሔር እዩ። ግን ከምዚ ከሎ ንዓና ቀረባና እዩ። ዓብዪ እግዚኣብሔር ከሎስ ኣይነዓቐናን ንዓና ግን። ስለዚ ሎሚ ንርእዮ ኣርእስቲ እግዚኣብሔር ልኡላዊ እዩ ዝብል ማለት እዩ። በዚ ጸሎት ናይ ዳንኤል ድማ ኢና ንጅምሮ ዘለና። ቁሩብ ትሕተ ባይታ፣ ድሕረ ባይታ ናይ ዳንኤል ክህበኩም። ዳንኤል ኣብ ናይ ባቢሎን ምርኮ ኣብቲ ናይ ቀዳማይ ማዕበል እዩ ተማሪኹ። ብ605 ድማ እዩ ተማሪኹ። ከምዚ ክኸውን ከሎ ባቢሎን ኣብቲ ጥቓ ምብራቕ ዝበሃል፣ ሕጂ ማእከላይ ምብራቕ ንብሎ ቦታታት ማለት እዩ፣ ኣብኡ ሓያላን ሃገራት ዝበሃላ፣ ከምዚ ሕጂ ሱፐር ፓወር ንብሎ ዘለዎም ማለት እዩ፣ በዓል ባቢሎን፣ በዓል ኣሶር፣ ከምኡ እውን በዓል ግብፂ ነይረን። ኣብ ማእከለን ድማ እዛ ምድሪ እዚኣ እስራኤል ትበሃል ነይራ ማለት እዩ። ስለዚ መጀመርያ ብ722 ነቲ ሰሜናዊ ክፋል ናይ እስራኤል መንግስቲ ኣሶር ከም ዝሓዞ ንረኽቦ ኣብ ቃል ኣምላኽ ንፈልጦ ድማ ኢና ማለት እዩ። ብድሕሪኡ ቀፂሉ ግን መንግስቲ ባቢሎን እዩ ተሲኡ፣ ነቡኮደናፀር ማለት እዩ። ጌና ኣሶር መዋዳድርቱ ስለ ዝነበረ ብዙሕ ግጭት ነይርዎም፣ ከምኡ እውን ግብፂ ትትስእ ስለ ዝነበረት ማለት እዩ። ኣብ ካልኣይ ነገስት ምዕራፍ 23 እዚ ንረኽቦ ኢና ማለት እዩ። ስለዚ ኣብ ማእከል እዚ ሃገራት እዚ ኮይና እናተጨፍለቐት መንግስቲ እስራኤል እያ ትኸይድ ዝነበረት። ኣብ መወዳእታ ግና ኣብ ሩባ ኤፍራጦስ ኣብ ከርከሚሽ ዝበሃል ቦታ ኣብ ኤርምያስ ምዕራፍ 46 ቁፅሪ 2 ንረኽቦ መንግስቲ ባቢሎን ሙሉእ ብሙሉእ ንመንግስቲ ኣሶር ይዕንይዎ፣ ስዒርዎ ማለት እዩ። እዚ ብ609 እዩ። ካብኡ ቀፂሉ ድሕሪ ኣርባዕተ ሓሙሽተ ዓመት ይኸውን ንመንግስቲ እስራኤል ወሪርዋ ባቢሎን ማለት እዩ። ኣብዚ እዋን እዚ እዩ እምበኣር ዳንኤልን እቶም ሰለስተ ኣዕሩኽቱን ኣብቲ ቀዳማይ ማዕበል ብምርኮ ናብ ባቢሎን ዝኸዱ ማለት እዩ። ከምዚ ኢሎም እዮም ከይዶም። ሰለስተ ዝኸውን ማዕበል እዩ ምርኮ ወሲዱ ነቡኮደናፀር። ስለዚ እቶም ቀዳሞት ኣብ ምርኮ ዝኣተዉ ዳንኤልን እቶም መሓዙቱን ማለት እዩ። እዚ ኩሉ ነገር እዩ ነቲ ምርኮ ኣበርኪትዎ። ወላ እኳ ነቢ ኤርምያስ ብትንቢት ኣብ ምርኮ ከም ትኣቱ እስራኤል ነጊሩ እንተነበረ፣ እቲ መገድታት መማፃፅእ ግን ኩሉ ጠንቂ ኣለዎ፣ ምኽንያት ኣለዎ። እቲ ቃል እግዚኣብሔር ትንቢት ዝወፀ ክፍፀም ብግዲ እዩ። ኩሉ ግን መገዲ ኣለዎ። ከምዚ ዱብ ኢሉስ ኣይመፅእን እዩ። እዚ ንሕና ምፍላጥና ድማ እቲ ቃል ኣምላኽ ከመይ ኢሉ እግዚኣብሔር ኣብ ኣህዛብ ድዩ ወይ ኣብ ኣይሁድ ወይ ድማ ኣብዚ ሕጂ ንሕና ዘለናዮ ንምርድኡ ፅቡቕ ይጠቕመና እዩ ክንፈልጦ ማለት እዩ። እቲ መፅሓፍ ኣብ ክልተ ክፍሊ ተኸፊሉ ዘሎ፣ ካብ ምዕራፍ 1 ክሳብ ምዕራፍ 6 ዘሎ ሓደ ታሪክ እዩ ዝነግር፣ ዛንታ ናይ ዳንኤል። ከምኡ እውን ከምዚ ዝብለኩም ዝፀናሕኩ እቲ ልኡላውነት ናይ እግዚኣብሔር ማለት ምድርን ምልኣታንሲ ብኻልኦት ኣማልኽቲ ዘይኮነሲ ብእግዚኣብሔር እያ ትነብር። እግዚኣብሔር እዩ እቲ ዘመሓድር። ንሱ ደኣ እዩ ድላዩ ዝገብር እምበር ወይ ወዲ ሰብ ወይ ካልኦት ኣማልኽቲ ኣይኮኑን ዘመሓድርዋ። ማለት እቲ ዝኸውንሲ እግዚኣብሔር እዩ ዝገብሮ ማለት እዩ። ንሕና ታሪክ እግዚኣብሔር ምስ መደቦ ኢና ንፈልጦ። ታሪክ ድሒሩ ስለ ዝተነግረ ወይ ድማ ቀዲሙ ስለ ዝተነግረስ እግዚኣብሔር ኣብቲ ታሪክ ዝኣቱ ኣይኮነን። እግዚኣብሔር ምስ መደቦ ምስ ሓንፀፆ ግን ታሪክ ይፅሓፍ ወይ ድማ ታሪክ ይግበር። ማለት እቲ ዝሓለፈን እቲ ዘሎን እቲ ዝመፅእን ዝግበር ዘበለ ኩሉሲ እግዚኣብሔር ኣቐዲሙ ሓንፂፅዎ እዩ። ንሕና እቲ እግዚኣብሔር ዝገብሮ ኢና ንዕዘብን ኣብኡ ተኻፈልቲ ንኸውን ዘለና። ስለዚ ብቐንዱ እግዚኣብሔር ኣብ ላዕሊ ኮይኑ ብዛዕባ ዘለኣለም ኩሉ ወዲእዎ እዩ። እዚ ሕጂ ዝኸውን ዘሎስ እግዚኣብሔር ሳርፕራይዝ ኣይኮነን። እግዚኣብሔር ኣቐዲሙ ዝመደቦ ኣምላኽ እዩ። እቲ ሓደ እምበኣር ልኡላዊ እዩ እግዚኣብሔር ንብሎ፣ ብዘይ ናይ ወላ ሓደ ፅልዋ፣ ብዘይ ናይ ወላ ሓደ ደገፍ ወይ ድማ ጠንቂ እግዚኣብሔር ባዕሉ ዝመደቦ እዩ። ኣብኡ ግና ንሕና ተሳተፍቲ ንኸውን። ንምንታይ ደኣ እሞ ብዙሕ ነገር ክፉእ እኮ ማእከል ይኸውን እዩ? ንሱ እግዚኣብሔር ገይርዎ ማለት ድዩ ዝብል ሕቶ ክመፀና ይኽእል እዩ። ርዱእ ነገር እዩ። ወይ ድማ ብዙሕ ሰናይ ነገር ዘይመስልሲ ይኸውን እዩ ኣብ ታሪክ። ንሱ ኸ እግዚኣብሔር ዶ ገይርዎ? ብቐንዱ እቲ ክፉእ ዝበሃል ከመይ ኢሉ እዩ ተፈጢሩ? ኣብ ብዙሕ ወጥሪ ደኣ ከየእትወኩም እምበር ሰይጣን ፍጡር እዩ። ፈልጦ ኢና። ፈጣሪ እንተ ደኣ ኣልዒልናዮ ኣይቦትኡን እዩ። እግዚኣብሔር ድማ እዩ ፈጢርዎ። መልኣኽ ገይሩ ፈጢርዎ። ድሓር ግን ተጋላቢጡ ማለት እዩ፣ ገልቢጥዎ። እንታይ እየ ክብለኩም ደልየ? እግዚኣብሔር ዘይፈልጦ፣ እግዚኣብሔር ዘይመደቦስ ክንዲ ነጥቢ ማይ ትኸውን እኳ ኣብ ገጽ ምድሪ ይኹን ኣብ ዩኒቨርስ ኣብ ህይወትና እውን ኣይከውንን እዩ። በዚ ደስ ክብለኩም ኣለኹ። ንምንታይ ይኸውን? እቲ ካልእ ነገር ካልእ፣ ከም ዝበልኩም ንሕና ድሩታት ኢና፣ ኩሉ ይንፈልጦን ኢና። ኩሉ ክንፈልጦ ከዓ ኣይተጸዋዕናን ማለት እዩ። እግዚኣብሔር ግን ምኽንያት ኣለዎ። ንጽቡቕ ከዓ እዩ እቲ ምኽንያቱ። ኩሉ ተደማሚሩ ተጠቓሊሉስ ኣብ መወዳእታ እግዚኣብሔር ሰናይ ዝኾነ ውጽኢት እዩ ዘምጽእ። ግን ብዘይፍላጥ ኣምላኽ ዝኸውን ዝኾነ ነገር ኣብ ገጽ ምድሪ የልቦን ንምባል እዩ እቲ ዘረባ። ስለዚ ካብ ምዕራፍ 1 ክሳብ ቁጽሪ 6 ዘሎ እቲ ሕልምታት ናይ ነቡኮደናጸር ይኹን እቲ ዝተርጎሞ ዳንኤል እውን ይኹን ምድርስ ብነጻ እግዚኣብሔር ደኣ እዩ ዝመርሓን ዝምድበላን እምበር መላእኽቲ ወይ ድማ ሰባት ከምዚ ስለ ዝኾኑ ወይ ስለ ዝሓመቑ ወይ ስለ ዝነፍዑ ኣይኮነን እቲ ኩነታት ዝለዋወጥ። ስም እግዚኣብሔር ይባረኽ። ካብ ምዕራፍ 7 ክሳብ ቁጽሪ 12 ዘሎ ድማ እቲ ራእይታት ዳንኤል ዝረኣዮ ራእይታት እዩ። ንሱ ድማ ብዛዕባ ኣብ ቀረባ ዝኾኑ መንግስታት ኣየናይ መንግስቲ ከም ዝኸውን መጀመርያ፣ ብድሕሪኡ ድማ መን ከም ዝስዕብ፣ ከምኡ እውን ካብኡ ሓሊፉ ክሳዕ መወዳእታ ዘበናት እውን ዝበጽሕ ኣየናይ መንግስቲ ከም ዝስራዕ፣ ካብኡ ሓሊፉ እውን ብዛዕባ እቲ መወዳእታ ዘበናት ንብሎ ወይ ናይ መወዳእታ እዋን ንብሎ፣ ከምኡ እውን ብዛዕባ ጸረ ክርስቶስ ተባሂሉ ዘሎ ኣብ ቃል ኣምላኽ ኣብ ክንዲ ክርስቶስ ክትርጎም ዝኽእል ማለት እዩ። ብዛዕባኡ ከይተረፈ እውን እቲ ትንቢት ጽሒፍልና ኣሎ፣ ወይ ድማ እቲ ራእይ ዝረኣዮ ዳንኤል ጽሒፉ ኣሎ። ስለዚ ነዊሕ ዝርግሐ ዘለዎ እዩ ክብል ከሎ ኣብ ምዕራፍ 7 ከም ኣንበሳ ዝመስል ኢሉ እንስሳ፣ እቲ ካልኣይ ድማ ከም ድቢ ዝመስል ኢሉ፣ እቲ ሳልሳይ ድማ ከም ነብሪ ዝመስል ኢሉ፣ እቲ ራብዓይ ድማ ከም ገለ ዝመስል ሽም ዘይብሉ ግን ፍሉይ ዓይነት እንስሳ እዩ። እቲ ቀዳማይ ንመንግስቲ ነቡከደነጾር ንባቢሎን ዝምልከት እዩ ማለት እዩ። ኣብኡ ተርጊምዎ ኣሎ ባዕሉ። እቲ ካልኣይ ድማ ንመንግስቲ ሜዶንን ፋርስን ዝምልከት እዩ። እቲ ሳልሳይ ድማ ንመንግስቲ ግሪክ ወይ ከዓ መንግስቲ ዮናኒ ኢልዎ ዘሎ ኣሌክሳንደር ዘ ግሬት ማለት እዩ። እቲ ራብዓይ ድማ ከም ፍሉይ ዓይነት እንስሳ ኢልዎ ዘሎ ድማ መንግስቲ ሮማ ኢሉ ማለት እዩ። እዚ ክብል ከሎ ኣብ ግዝኣት ነቡከደነጾር ከሎ እዩ። መንግስቲ ባቢሎን ገዚኡ ከሎስ ብዛዕባ ኣርባዕተ ነገስታት ኣቐዲሙ ዳንኤል ተነቢዩን ርእዩን ማለት እዩ። እዚ እግዚኣብሔር ከይኮነ ከሎ ዝመደቦ ደኣ እዩ እምበር በዓል ኣሌክሳንደር ዘ ግሬት ስለ ዝደለዩ ጥራሕ ኣይኮነን። ትሕዝኑ ዘለኹም ምስቲ ኣቐዲሙ ዘረባይ? እግዚኣብሔር ደኣ እዩ መዲቡሎም ነቶም ነገስታት መን ድሕሪ መን ከም ዝመጽእ እምበር ኣሌክሳንደር ዘ ግሬት ዓቢ ስለ ዝኾነ ኣይኮነን ንዓለም ብምልእታ ክቆጻጸራ ዝኸኣለ፣ ወይ ድማ መንግስቲ ሮማ ካብ ጫፍ ንጫፍ ክትቆጻጸሮ ዝኸኣለት ሓይላ ስለ ዝኾነት ኣይኮነን። ኣቐዲሙ ዳንኤል ብራእይ ርእይዎ እዩ እዚ ነገር እዚ። ማለት እቲ ልዑላዊ እግዚኣብሔር ደኣ እዩ መንግስታት ዘውርድን ዝሰርዕን እምበር ሰባት ስለ ዝሓየሉን መንግስታት ስለ ዝሓየሉን ኣይኮነን ዝገላበጥ። ስም እግዚኣብሔር ይባረክ። ከምዚ ዝበለ ኣምላኽ እዩ ዘለና። ዕቤቱ ክትቅበሎ ኣዝዩ ዝኸብደካ ግን ፈትዩ እዩ ኣምላኽና ክኸውን። እቲ ጽሑፍ ብኽልተ ጽሑፍ እዩ ተጻሒፉ ዘሎ። ንሱ ግዜ ከይወስደልና ደሓን ኣየድልን እዩ። ናብቲ ቀጥታ ዘንበብክዎ እንተ ደኣ ኣትየ ግን እንታይ ኢሉ ዳንኤል? ሽዑ እቲ ምስጢር ንዳንኤል ብራእይ ለይቲ ተገልጸሉ። ዳንኤል ከኣ ንኣምላኽ ሰማይ ኣመስገኖ። ዳንኤል ድማ ከምዚ ኢሉ ተዛረበ፣ ጥበብን ስልጣንን ናቱ እዩ እሞ ስም ኣምላኽ ካብ ዘለኣለም ንዘለኣለም ይባረኽ። ጥበብን ስልጣንን ናይ እግዚኣብሔር እዩ ኢሉ ማለት እዩ። እቲ ጥበብ ኣምላኽ ኢልዎ ዘሎ ኣዝዩ ዓቢ ዝኾነ እዩ። ማለት ጥበብ ኣምላኽ ኣብ ፍጥረታቱን ኣብ ምዕቃቦምን ንሪኦ። ኣምላኽ ንምድርን ኣብኣ ዘሎ ኩሉ ነገር ምስ ገበረ፣ ምስ ፈጠራ፣ ልክዕ ከምዚ ሰዓት መሊእካ ትገድፋ እሞ ባዕላ ራን ትገብር፣ ከምኡ ኣይኮነን ክትከይድ ገዲፍዋ። ኣምላኽ ምስ ፈጠሮ ንሰብን ንምድርን ኣብኣ ዘሎ ኩሉን ምስኡ ድማ ሳስተይን ክገብሮ ወይ ከዓ ከንብሮ ኩሉ እዋን ብዘይ ምፍላይ ኣሎ። ስለዚ ኣብ ፍጥረታቱ እቲ ጥበብ እግዚኣብሔር ክንሪኦ ከለና ፈጢርና ጥራሕ ዘይኮነሲ የንብረና ድማ እዩ። ካብ መዓልቲ ናብ መዓልቲ፣ ካብ ወርሒ ናብ ወርሒ፣ ካብ ዓመት ናብ ዓመት ኩሉ ግዜ ንሱ እናደገፈ እዩ ዘንብረና። ማለት ገለገለ እምነታት ወላ ክርስትያናት ከለዉ እግዚኣብሔር ሲ ፈጢሩ ንሕና ንምድሪ ብምልኣት ክነመሓድራ እዩ ገዲፍና። ማለት ንሱ ሲ ኣብቲ ናብራና ጣልቃ ኣይኣቱን እዩ። ዝብል ዓይነት ትምህርትታት እውን ኣሎ። እዛ ዓዲ እዚኣ ከም ንፈልጦ እቶም ፋውንደርስ ናይዛ ዓዲ እዚኣ ናይ ኣሜሪካ ማለት እዩ፣ እቶም ኣቦታት መጀመርያ ክርስትያናት ከም ዝነበሩ ኢና ንፈልጥ። ገለገለ ካብኣቶም ግን ምሉእ ብምሉእ ነቲ ቃል ኣምላኽ እግዚኣብሄር ኣብ ገጽ ምድሪ እውን ጣልቃ ኣትዩ ከም ዝሰርሕ ዘይኣምኑ ነይሮም እዮም። ነቲ ዝብሎ ዘለኹ ሓሳባት ምእንቲ ክድገፈለይ፣ ንኣብነት ቶማስ ጀፈርሰን፣ እቲ ሳልሳይ ፕረዚደንት ናይዛ ዓዲ ዝኾነ፣ ዴስት እዩ ዝበሃል። ዴስት ማለት ኣምላኽ ንምድርን ነታ ኣብኡ ዘለዉ ሰባት ምስ ፈጠሮምሲ ባዕሎም ክመሓደሩ እዩ ሓዲግዎም። እቲ ቸርች ኤንድ ስቴት ዝብል ምፍልላይ እውን ካብኡ ዝተበገሰ እዩ። ካብ ዓዲ እንግሊዝ እቶም ሃዲሞም ዝመጹ ናብ መጀመርያ ምስ መጹ፣ ቸርች ኤንድ ስቴት ዝተፈላለያ ክኾና ኣለወን ኢሎም። ኣብ ዓዲ እንግሊዝ ግን ክሳብ ሕጂ እታ ቸርች ኦፍ ኢንግላንድ ትበሃል ምስቲ መንግስቲ ጠቢቓ እያ ትነብር። ማለት ኣምላኽሲ ምስ ቤተ ክርስቲያንን ሃገርን ተፈላለየን ኣይከዳን እየን። እግዚኣብሄር ስቲል ኣብቲ ህዝባዊ መንግስቲ ጣልቃ ይኣቱ እዩ ካብ ዝብል መትከል ተበጊሶም እዮም ከምኡ ዓይነት ኣካይዳ ዝኸዱ ዝነበሩ። ኣብዞም ዝመጹ ኣሜሪካውያን ግን እዚ ነገር እዚ ከስርሓና ስለ ዘይክእል ቤተ ክርስቲያንን ህዝባዊ መንግስትን ክፈላለያ ኣለወን። ስለዚ ቸርች ኤንድ ስቴት ፍልልይ ዝመጸ ካብዚ እዩ። ነዚ ግን መሰረት ዝገበረሉ እዚ ዝብለኩም ዘለኹ እግዚኣብሄር ንምድሪ ምስ ፈጠራሲ ሰባት ባዕሎም ከመሓድርዋ ሓዲግዎ እዩ። ጣልቃ እግዚኣብሄር ክኣቱሲ ኣይክእልን እዩ፣ ምስ ፈጠራ ልክዕ ገዲፍዎ እዩ ዝብል ዓይነት ኣረዳድኣ ዝሓዘ እዩ ማለት እዩ። ቃል ኣምላኽ ክነግረና ከሎ ግን ሃዋርያ ጳውሎስ ኣብ ምዕራፍ 17 ብኡ ኢና ንነብር፣ ብኡ ኢና ንዋሳወስ፣ ብኡ ድማ ኢና ዘሎና ኢሉ። ንሱ ሓደ ካባና እኳ ኣይተፈለየን፣ ህይወትን እስትንፋስን ኩሉ ነገር ይህብ ኢሉ ማለት እዩ። ስለዚ እግዚኣብሄር ምስ ፈጠረናሲ ካብ ዕለት ናብ ዕለት ክንከይድ እውን ዘካይደና ዘናብረና ንሱ እዩ። ካባና ኣይተፈለየን። እቲ ጥበብ ኣምላኽ እምበኣር ኣብዚ ኢና ንሪኦ ማለት እዩ። ንሕና ሕጂ ብሃንደበት ክንሓስብ ከለና እንታይ እዩ? ኩሉ ግዜ ወፊርካ ክትምለስ ከለኻ፣ ስራሕካ ክትሰርሕ ከለኻ፣ ምስ ሰብ ዲል ክትገብር ከለኻ ዝተፈላለየ ከምዚ ኣንደበት እዩ ዝመስለካ። ማለት ከምዚ ስቕ ኢልካ ትነብሮ ዘለኻ ዓይነት ናብራ ገለ ደጋፊ ዘይብልካ እዩ ዝመስለካ። ብድሕሪት ኮይኑ ኩሉ ግዜ ሓይሊ ዝህበካ፣ ነታ ንእሽተይ ትኹን ሓሳብ እኳ ክትሓስብ ዝህበካ ሓይሊ እምበኣር እግዚኣብሄር እዩ። እዚ እንተደኣ ተረዲእካ፣ ነዚ ክተስተውዕሎ ደኣ ክተስተውዕሎ እንተዘይክኢልካ፣ እታ ንእሽተይ ትኸውን ስጉምቲ እኳ ብእግዚኣብሄር እየ ዝስጉማ ዘለኹ፣ ኢደይ ዝንቀሳቐስ ዘሎስ እግዚኣብሄር ባክ ኣፕ ስለ ዝገብረኒ እዩ ዝብል ኣተሓሳስባ ናይ እግዚኣብሄር ዕቤት ኣብ ልብኻ እንተ ደኣ ዘየለ፣ ነቲ እግዚኣብሄር ከምቲ ልክዕ ዕቤቱ ኣይኮነን ኣብ ውሽጥኻ ዘሎ ማለት እዩ። ብኡ መጠን ድማ እቲ ናብራ ኣብ እግዚኣብሄር ዘለካ ይጎድል። እቲ ክንገብሮ ንኽእል ዘለና ንገብሮ ዘለና ሲ ብዘየገድስ እቲ ናትና ስታተስ፣ ብዘየገድስ እቲ ናትና ስልጣኔ ዝበሃል በቲ መምዘኒ ናይ ዓለም፣ ብዘየገድስ እንታይነትና ዝበጻሕናዮ ደረጃ ድዩ ወላ ካልእ ነገር፣ እቲ ሕጂ ንገብሮ ዘለና እግዚኣብሄር ዝሃበና ብዓቕምና ንንቀሳቐሶ ዘለናስ ንእሽተይ ክንዲ መርፍእ እውን ትኹን እግዚኣብሄር ስለ ዝድግፈናን ስለ ዝሕግዘናን ኤነርጂ ስለ ዝህበናን ዘሎ ኢና እንንቀሳቐስ ዘለና። እቲ ዕቤት እግዚኣብሄር ክገልጾ ደልየሲ ግን ኮምፕሊኬትድ ከኣ ኮይኑ ሳምታይምስ። ምኽንያቱ ከምዚ ዝበልኩኹም ኣዝዩ ዓቢ ስለ ዝኾነ። እግዚኣብሄር ግን ልኡላዊ እዩ። ኣብ ላዕሊ ኮይኑ ድላዩ ዝገብር ዝሓቶ ድማ የለን። እቲ ካልኣይ ኢልዎ ዘሎ ዳንኤል ድማ ዘበናትን ወርሓትን ይለዋውጥ ኢሉ። ዘበናትን ወርሓትን ይለዋውጥ። ግዜ ዝሃበና እግዚኣብሄር እዩ። እቲ ግዜ ምስቲ ዑደት ናይ መሬት ከኣ ዝኸይድ እዩ። ሓደ ግዜ ኣብ ገዛእ ርእሳ ክትዘውር ከላ 24 ሰዓት ኣሎ። ሓደ ግዜ ኣብ ዙርያ ጸሓይ ክትዘውር ከላ ከኣ 365 መዓልትታት ኣሎ። ስለዚ እቲ መዓልቲ ምስቲ ዑደት ናይ ምድሪ ዝኸይድ እዩ። መን እዩ ነዛ ምድሪ ዘንቀሳቕሳ ዘሎ? ኣብቲ ዘላቶ ሕንጻጽ ከይተጋገየት፣ ከይተዛነፈት ክትዝወር ትኽእልሲ ባዕላ ድያ ብሃውሪ? ወይ ከምቲ ዝብልዎ ሳይንቲስት ካልእ ሓይሊ ድዩ? ንሕና እቶም ክርስትያናት ግን ንኣምኖ እግዚኣብሄር እዩ ዝዝውራ፣ እግዚኣብሄር እዩ ዘንቀሳቕሳ። ከምኡ ድማ እዩ እቲ ሓቂ። እምበኣር እቲ ግዜን ወርሓትን ዘበናትን መዓልትታትን ክህበና ከሎ እግዚኣብሔር ንምድሪ ከምዚ ገይሩ ጨቢጡ እዩ ዝህበና ማለት እዩ። ግዜ ድማ ንደቂ ሰባት ሃቦ። መጀመርያ ኣብ ዘፍጥረት ምዕራፍ 1 ካብ 1 ክሳብ 5 ዘሎ እቲ ምሸት ኮነ ብጊሓት ድማ ኮነ ኢሉ ዝብል ሓደ መዓልቲ ኢሉ ዝጅምሮ ንደቂ ሰባት ንመጀመርያ ግዜ ግዜ ዝሃቦም እግዚኣብሔር ሽዑ እዩ። እግዚኣብሔር ኣብ ግዜ ኣይኮነን ዝነብር፣ ንሕና ግን ኣብ ግዜ ኢና ንነብር። እግዚኣብሔር ስለ ዝሃበና ግዜ ድማ ኢና ንነብር ዘለና። እግዚኣብሔር ዕድል ስለ ዝሃበና ድማ ኢና እቲ ንገብሮ ዘለና ንገብሮ ዘለና። ናይ ግዜ ዋና እግዚኣብሔር እዩ። ናይ ግዜ ኦውነር፣ ግዜ ዝህብ ንሰባት፣ ግዜ ዝህብ ንሃገራት፣ ግዜ ዝህብ ንነገስታት እግዚኣብሔር እዩ። እቲ ግዜስ ናቱ እዩ። ንሱ ግን ካብ ግዜ ወጻኢ እዩ። ግዜ ኣይድርቶን እዩ ንእግዚኣብሔር፣ ንዓና ግን ግዜ ድርተና። እግዚኣብሔር ግዜ ስለ ዝመደበልና ማለት ስለ ዝሃበና። ስለዚ ወርሓትን ዘበናትን ዝቐያየር ድማ እግዚኣብሔር እዩ ዳንኤል። ዳንኤል ንእግዚኣብሔር ክገልጾ ከሎ እቲ ዕቤት እዩ ዝገልጾ ዘሎ። እቲ ነቡከደነጾር ብሕልሚ ዝረኣዮሲ እቶም ጠንቆልትን ከለዳውያንን ክፈትሑሉ ኢሉ ምስ ጸውዖም ምፍትሑ ምስ ሰኣኑ፣ ዳንኤል ግን ናብ ኣምላኽ ኣቦታቱ ጸልዩ፣ ብለይቲ ራእይ እግዚኣብሔር ምስ ገለጸሉ፣ ንእግዚኣብሔር ዘመስግኖ ዘሎ ምስጋና እዩ። ጥበብን ሓይልን ናቱ እዩ። ዘበናትን ወርሓትን ይለዋውጥ፣ ነገስታት ይስዕር፣ ነገስታት ድማ ይሸይም። ማለት እቲ ዝኸውን ዘሎ ኣብ ገጽ ምድሪ ኩሉሲ እግዚኣብሔር ከም ዝፈተዎ እዩ ዝገብሮ ዘሎ። እንታይ ኮይኑ እዩ ከምዚ ዝገጥመኒ ዘሎ? ወይ ድማ እንታይ ኮይኑ እዩ ኣብ ዓደይ ከምዚ ዝኸውን ዘሎ? ሓንቲ ሕቶ ኣላ ኩሉ ግዜ ሰብ ዝሓታ ማለት እዩ። ንሕናሲ ካብ ኩሉ ህዝብታት ዝበዝሕ ሓጢኣት ስለ ዝገበርና ድዩ እዚ ኩሉ መከራ ዝወርደና ዝብል ሕቶ ኣሎ። ምስ ጎይታ ክማጎት ከለኹ ብዛዕባ እዚ ኣብ ሉቃስ ምዕራፍ 13 ዘሎ ይህብኒ። እቲ ጎይታ የሱስ ክርስቶስ ነቶም ገሊላውያን ዝበሎ። ጎይታ የሱስ ክርስቶስ ሓቲቶሞ መጺኦም። በቲ ወርሓት እቲ ሓያሎ ሰባት መጺኦም ብዛዕባ እቶም ጲላጦስ ደሞም ምስ መስዋእቶም ዝጸንበሮም ገሊላውያን ነገርዎ። ጲላጦስ ንፈልጦ ኢና። ገሊላውያን ናብ የሩሳሌም መጺኦም መስዋእቲ ክስውኡ ኣብቲ ቤት መቕደስ መስዋእቲ ሓሪዶም። እቶም ወተሃደራት ናይ ጲላጦስ ድማ ኣብ ከተማ የሩሳሌም ዝነበሩ ምስቲ መስዋእቶም ገይሮም ሓሪዶሞምሲ እቲ ደም ናይቲ መስዋእትን እቲ ናቶምን ብሓደ ውሕጅ ከይዱ ማለት እዩ። ከምዚ ዝኾነስ እዞም ገሊላውያን እዚኦምስ እንታይ እዩ ኢሎም ሓቲቶሞ ንየሱስ። የሱስ ክርስቶስ ኣብቲ ምዕራፍ 13 ቁጽሪ 2 ከምዚ ኢልዎም፣ የሱስ መሊሱ በሎም፣ ነዞም ገሊላውያን እዚኣቶም እዚ ስለ ዝረኸቦምሲ ካብ ኩሎም ገሊላውያን ሓጥኣን ዝነበሩ ዶ ይመስለኩም ኣሎ? ኣይፋሎምን ድማ ኢልዎም። ክቡራት ኣሕዋተይ፣ ክተስተውዕሉለይ ደልየ ኣለኹ። ንእግዚኣብሔር ንስዕቦስ እንታይ ምዃኑ ብዙሕ ግዜ ከም ዝወስደልና ይፈልጥ እየ፣ ግን እቲ ክርስትና ዝበሃል ምዃን፣ ኣነስ ተለዊጠ እየ ብጎይታ የሱስ ክርስቶስ ኣሚነ ክንብል ከለና፣ ክርስትያን እየ ኮይነ ክንብል ከለናስ እንታይ ማለት እዩ? ማለት ብዓንዲ ርእሱሲ ክርስትያን ዝኾንናሲ እንታይ ኢና ኮይና? ወይ ድማ ክርስትያናት ምስ ኮናስ ብዛዕባ ርእስና ድዩ ወይስ ብዛዕባ እግዚኣብሔር እዩ? ክኸብደና ይኽእል እዩ፣ ኦፍ ኮርስ፣ ምኽንያቱ ሰባት ስለ ዝኾንና ዝንባለ ኣለና። ኩሉ ግዜ ክንረብሕ ኢልና ኢና ንኸይድ። እቲ ኔቸር ናይ ሰብ ከምኡ እዩ። ሰብሲ ክኸይድ ከሎስ ንረብሓ ናቱ ኢሉ ጥራሕ እዩ ዝኸይድ፣ በቲ ስጋዊ ኣተሓሳስባ ማለት እዩ። ክርስትያናት ምስ ኮና ግና ብዛዕባና ድዩ ወይስ ብዛዕባ ኣምላኽ? ብዛዕባ ኣምላኽ ክብረቱ ድዩ ወይስ ብዛዕባ ጥቕምታት ንሕና ንረኽቦ ኣብዚ ምድሪ ይኹን ወላ ዝተፈላለየ ዓይነት ይኹን? እዚኣ ምምላስና the whole story ናይ ክርስትያናዊ ህይወትና ይቕይሮ እዩ። ኣይፋሎምን ኢልዎ የሱስ ክርስቶስ። እቶም ገሊላውያን መጺኦም ወተሃደራት ጲላጦስ ኣብኡ ዝሓረድዎ ምኽንያትሲ ካብ ካልኦት ሰባት ዝያዳ ሓጢኣት ስለ ዝነበሮም ኣይኮኑን ኢልዎ። እንተ ዘይተነሳሕኩምሲ ኩላትኩም ድማ ከምኡ ክትጠፍኡ ኢኹም እብለኩም ኣለኹ። ነቶም ሓታቶ፣ ነቶም ኣብኡ ዝነበሩ ደቂ ካልእ ዓዲ ክኾኑ ይኽእሉ፣ ደቂ ኢየሩሳሌም ክኾኑ ይኽእሉ፣ ወላ ደቂ እቲ ከባቢታት ክኾኑ ይኽእሉ፣ ግን ኣይሁዳውያን እዮም። ንስኻትኩም እንተ ዘይተነሳሕኩም እውን ከምኦም ክትጠፍኡ ኢኹም። እንታይ ማለት እዩ? በቲ ሓጢኣት ዝገበርኩሞ ንስኹምን እቶም ገሊላውያን ብወተሃደራት ጲላጦስ ዝተሓርዱንሲ ሓደ ዓይነት ሓጢኣት ሚዛን እዩ ዘለኩም እዩ ዝብል ዘሎ። እቲ ግራመር እንተ ደኣ ኣስተውዒልናሉ፣ ኣንብብዎ ወላ ደጋጊምኩም ኣብ ገዛ። ንሶም ዝያዳ ሓጢኣት ስለ ዝነበሮም ኣይኮነን ኢልዎም። እሞ እንታይ ደኣ እዩ? ማዕረ ሓጢኣት እዩ ነይርዎም። ንስኻትኩም እንተ ዘይተነሲሕኩም ግና ከምኦም ድማ ክትጠፍኡ ኢኹም። ስለዚ ካብ ዝተስኤ እንታይ ኢለ? ዘይተነስሐ ደኣ እምበር ዘይሓጥአ የለን ናብ ዝብል ስቴትመንት እትዩኒ ማለት እዩ ንዓና። ናብቲ ዝሓተትክዎ ሕቶ ግን ክኸይድ እየ። ስለዚ ንሕናስ ካብ ኩሉ ህዝቢ ዝያዳ ሓጢኣት ስለ ዝገበርና ድዩ እዚ ወሪድና ዝብል ሕቶ ኩሉ ግዜ ኣሎ ማለት እዩ። ዝያዳ ሓጢኣት ስለ ዝገበርና ኣይኮነን፣ ብመሰረት እዚ ጥቕሲ እዚ። ምሽ? ትስዕቡኒ ዶ ኣለኹም? ምኽንያቱ ብመሰረት ወዲ ሰብ እውን ኣብ ትሕቲ ሓጢኣት እዩ ኩሉ ዘሎ፣ ስለዚ ክትፈላልዮ ኣዝዩ ኣጸጋሚ እዩ። ወላ ብቓል ኣምላኽ በዚ ዝረኣናዮ ድማ ዝያዳ ሓጢኣት ስለ ዘለና ኣይኮናን። ግንከ ሓጥኣን ኢና። ስለዚ እግዚኣብሔር ዝደልየና ክንንሳሕ ኢና። እሞ ደኣ እቲ ዝገበርናዮ ሓጢኣት፣ እቲ ኦሬዲ ዘለና ሓጢኣት ግን ከቕጽዓናስ እኹል እዩ። ኣብ ቅድሚ እግዚኣብሔር ኩሉ ግዜ ኣነ ሓጥእ ባርያ፣ ኣነ ሓጥእ ሰብ እየ፣ ከምቲ ተጋዊ ኢልና ክንቀርብ እዩ መጽሓፍ ቅዱስ ዝምህረና። ከምኡ ድማ ኢና። እንታይ እሞ ገይረ ኢልካ ኣብ ቅድሚ ኣምላኽሲ ደው፣ ኣሽንኳይ ዶ ኣብ ቅድሚ ኣምላኽ፣ ኣብ ቅድሚ ሰብ ከማን እንታይ እሞ ገይረ ኢልካ ደፊርካ ደው ክትብልሲ ኣይጽቡቕን እዩ። ኣብ ጌጋ ኢኻ ዘለኻ ማለት እዩ። እቲ ዝገበርናዮ ሓጢኣት ካብዚ ዝኸፍእ መቕጻዕቲ እኳ እንተዝመጽእ ይግብኣና እዩ። ምኽንያቱ ኦሬዲ ንእግዚኣብሔር በዲልናዮ ኢና። ኦሬዲ ንእግዚኣብሔር ሕጋጋቱ ጥሒስናዮ ኢና። ኦሬዲ ንእግዚኣብሔር ዓሚጽናዮ ኢና። ስለዚ እንተተቐጻዕና ካብ ካልኦት ህዝብታት ዝሓጣእና ስለ ዝኾንና ዘይኮንናስ፣ ግን ሓጥኣን ስለ ዝኾንና፣ ምናልባት ከኣ ስለ ዘይተነሳሕና። ወእግዚኣብሔር ንዓይ ንሓጥእ ባርያኻ መሓረኒ ዝብል ዓይነት ህይወት ኩሉ እዋን ክህልወና እዩ እግዚኣብሔር ዝደሊ ክምለሰና። እግዚኣብሔር ክምለሰና ሲ ብመደቡ ጥራሕ፣ በቲ ልኡላዊ መደቡ ዝበልኩኹም፣ ኩሉ ግዜ መደብ ኣለዎ እግዚኣብሔር። ብኡ ጥራሕ ዘይኮነስ፣ ንሕና ብምንሳሕና፣ ሓጥኣን ብምዃንና፣ በደለኛታት ብምዃንና፣ ዓመፅቲ ምዃንና፣ ኣድቫንቴጅ ቴከርስ ምዃንና ክንእመን ከለና ኣብ ቅድሚ እግዚኣብሔር፣ ሽዑ እዩ እግዚኣብሔር ዝበጽሓና። እዚ መልእኽቲ እዚ እየ ነጊረ ኣብ ዝኸድክዎ ማለት እዩ። ወይስ እቶም ግንቢ ሰሊሆም ዝወደቖምሲ ካብቶም ኣብ የሩሳሌም ዝነበሩ ዝሓጥኡ ሰባት ስለ ዝነበሩ ድዮም እቶም 18 ዝሞቱ ኢሎም ከኣ መሊሶም ሓቲቶሞ? ኣይፋሎምን። የሱስ ክርስቶስ ሓደ ካብ ሓደ ዝያዳ ሓጢኣት ዘለዎ ኣይኮነን፣ ኩልኹም ሓጥኣት ኢኹም። That's the point። ስለዚ ኢኻ እኮ ነቲ ጎንኻ ዘሎሲ እከለስ ከምዚ ይገብር፣ ኣነ እኮ ሓይሽ። ዓለማውያን ከምዚ፣ እከለ ከምዚ፣ ዓለማውያን ዝበሃል ኣነ ክሰምዖ ኣይደልን። ናብ ዓለም ኢና ዘለና፣ ሬታ ግበሩለይ። ማለት ክርስትያን ምስ ኮናሲ ኣነ ዓማጺ ስለ ዝኾንኩ እየ፣ ከመይ ገይሩ እዩ እግዚኣብሔርሲ ምሕረት ገይሩለይ ደኣ ኢልካ ክትሓትት እዩ እግዚኣብሔር ዝደሊ እምበር፣ ኣነ ከምዚ ስለ ዝኾንኩ፣ እዚ ዝያዳ ዕዮ ስለ ዝዓዘም፣ ከምዚ ዓይነት ልቢ ስለ ዘለኒ፣ ከምዝን ካልእን ክትብል ቃል ኣምላኽ ብመሰረቱ ኣይምህረናን። እቲ ክርስትያን ማለት እንታይ ማለት እዩ? ብመሰረቱ ክምለሶ ደልየ ዘለኹ እዚ እዩ። እቲ ሳርፕራይዝ ዝገብር ነገር እንተ ደኣ ሃልዩ፣ ኣምላኽሲ ክርስቶስ ኣብ ክንዳና ተሓሪዱ ደሙ ኣፍሲሱ ብኡ ኢና ኣቲና። ግን ወላ ከምኡ እንተኾነሲ ኣይግብኣናን እዩ። እቲ ጸጋ ዝበሃል፣ እቲ ግሬስ ዝበሃል እምበኣር ዘይግብኣካ ምርካብ ማለት እዩ። ስለዚ ካብ ኩሉ ህዝቢ ዝሓጣእና ሰባት ስለ ዝኾንና ኢና ዘወሪ፣ ኖ፣ ኖ፣ ኖ። ኦሬዲ ሓጥኣን ስለ ዝኾንና ናትና ተራ እግዚኣብሔር ሕጂ ዝብለና ዘሎ እቲ ዝኾነ ነገር ግን ናይ ንስሓ ህይወት ክህልወና እግዚኣብሔር ክሳዕ ዝበጽሓና። እቲ ብስመይ እተሰምየ ህዝቢ ትሕት እንተበለ፣ ገጸይ እንተደለየ፣ ኣነ ሽዑ ካብ ሰማይ ክሰምዕ እዩ እግዚኣብሔር። እታ ሓንቲ ኸኣ ክነግረኩም፣ እቲ ልኡላውነት እግዚኣብሔር ዝብል ዋላ ካልእ ግዜ ክንቅጽሎ ንኽእል ኢና። እታ ሓንቲ ኸኣ እታ ክርስትያን ማለት ከኣ እንታይ ማለት እዩ? ክርስትያን ዝኾንና ንሕና ምስ ተለወጥና ማለት እዩ። ምዉታት ኔርናስ በቲ ዓቢ ምሕረቱ፣ በቲ ዓቢ ፍቕሩ እግዚኣብሔር ምስ ክርስቶስ ህያዋን ዝገበረናስ ኣበየናይ ስታተስ ጠጠው ንኽንብል እዩ? ወይ ኣበየናይ ደረጃ ጠጠው ንኽንብል እዩ እንተ ደኣ ኢልና፣ እግዚኣብሔር ከም ድላዩ ገይሩ ክኸብረልና ብዛዕባ እግዚኣብሔር ደኣ እምበር ብዛዕባ ርእስና ኣይኮነን። እግዚኣብሔር ኣብ ህይወትና እንተ ደኣ ኸቢሩ፣ እቲ ንዓና ዝኸውን ካብቲ ንሕና ንሓስቦን ንሓልዮን ዝያዳ እግዚኣብሔር ይሓልየልና እዩ። By the way፣ ብዛዕባ ኣይኮነን። ዋላ እንተረኸብካ እንተዘይረኸብካ እውን እቲ ጉዳይ ብዛዕባ እዘን ውሑዳት ዓመታት ኣይኮነን። ክርስትያን ኮይንና ደኣ እሞ ክንፈልጦ እምበር ኣለና። እቲ ክርስትያን እቲ ዝኾንናሉ እምነት ንምንታይ ኢና ንኸስር? ንምንታይ ኣብ ካልእ ዓውድታት ዘይንመሃር ወይ ካልእ ነገርና ዘይንገብር? ግን ክርስትያን ዝኾንናሲ ብዛዕባና ዘይኮነስ ብዛዕባ እግዚኣብሔር፣ እግዚኣብሔር ኣብ ህይወትና ክኸብር። ብየናይ መገዲ ክኸብር? እቲ ልኡላውነት እግዚኣብሔርን እቲ ፍቓድ ኣምላኽን ኣብዚ ዝኣቱ ብድላዩ መገዲ። እቲ ዕዉር ሰብኣይ ዕዉር ኮይኑ ዝተወለደ፣ እዚ ዕዉር ኮይኑ ዝተወለደስ ኢሎሞ እቶም ደቂ መዛሙርቲ የሱስ ክርስቶስ፣ ሓጢኣቱ ድዩ ወይስ ሓጢኣት ወለዱ? እዚ ወዲ እዚ ቅድሚ ሕጂ ነጊረኩም ኣለኹ። ማለት ብዘይካ እቲ ናይ ሓጢኣት ኣዳም ኣብ ደገ ወፂኡ ሓጢኣት ምስ ገበረ ኣይኮነን ዔሩ፣ ዕዉር ኮይኑ እዩ ተወሊዱ። ስለዚ ሓጢኣቱ ድዩ ወይስ ሓጢኣት ወለዱ ምስ በልዎ የሱስ ክርስቶስ፣ ኖ፣ ካብ ክልቲኡ ኣይኮነን። ስለዚ ናትና ኣቲትዩድ ከምኡ እዩ። እቲ ኣብ ከባቢና ዘሎ ሪዝን ኢና ንደሊ። ብዓይኒ ኣምላኽ ክንሪኦ ከለና እግዚኣብሔር እንታይ እዩ ደልዩ? ብንጹር ብቓሉ እንተገለጸልካ ጽቡቕ፣ ተዘይገለጸልካ ኣይፈለጥኩን፣ ግን እግዚኣብሔር ይፈልጦ ኢልካ ትገድፎ። ፍርዲ ትኣቱ ማለት እዩ። ግን ምስ ሓተትዎ እግዚኣብሔር ንኽብሪ ኣምላኽ ክኸውን እዩ ድዩ? ዕዉርሲ ንኽብሪ ኣምላኽ? ኣምላኽ ኣብ ክፉእ እኮ ኣይከብርን እዩ ከኣ ንብል ኢና እኮ። ኦ፣ ኣምላኽሲ ብኸምዚሲ፣ you don't know ማለት እግዚኣብሔር ልኡላዊ እዩ ዝብለኩም ዘለኹስ ከም ድላዩ ገይሩ ሓደ ሓደ ግዜ ብዘይርድኣና እውን ክኸብር ይኽእል እዩ። ኣምላኽ ኣብ ህይወቱ ክኸብር ስለ ዝደለየ ደኣ እዩ ዕዉር ኮይኑ ተወሊዱ እምበር ብዛዕባ ሓጢኣቱ ወይ ብዛዕባ ሓጢኣት ወለዱ ኣይኮነን። ስለዚ እዚ ወዲ እዚ ክውለድ ከሎስ ንርእሱ ድዩ ተወሊዱ ንኣምላኽ? እምበኣር ክርስትያናት ዝኾንና ብዙሕ ሰብ ከይስዕበና ይኽእል እዩ። ማለት ከም ማሕበር ዲ ከም ገለ እንተ ደኣ ርኢና ወይ ከም መራሕቲ ኣየገድስን ኢልካ እግዚኣብሔር ከም ድላዩ ክገብር ይኽእል እዩ። ክርስትያናት እንተ ደኣ ኮይንና ግን ከምቲ ዝብልዎ ክንህፍትምን ክንነግድን ጽቡቕ ክንረኣይን ዝተፈላለየ ዓይነት በነፊታት ጥቕምታት ክንረክብ ኣይኮነን። ንሱ ደኣ እግዚኣብሔር ተደልዩ ይምልኣልካ፣ ተደልዩ ኸዓ ዕዉር ገይሩ ከውርደልካ ይኽእል። ልኡላዊ እዩ ንሱ እሞ ድላዩ ይግበር ክትብል ከለኻ ኢኻ ምልዋጥካ ዘፍልጥ። ከምዚ እንተኾነ ንሱ ልኡላዊ እዩ ኣምላኽ እዩ፣ ከምቲ እንተኾነ ንሱ ልኡላዊ ኣምላኽ እዩ። ኣነስ ቆሪጸ እየ ንዕኡ ክነብር ክትብል ከለኻ ትማሊ ዝብሎ ዝወዓልኩ፣ ኣብታ ኤክሌስያ ማሕበር ኣምላኽ ኣቲኻ ኣለኻ ማለት። ተዋህዶ ይኮንካ፣ ጴንጤ ይኮንካ፣ ካቶሊክ ይኮንካ፣ ካልእ ኣይኮንካ። የቋናጽቦ ኣይኮንኩን ዘለኹ። I am very aware of what I am saying. ሰባት ስም ዘውፅኡሉ እዩ፣ ትርጉም ጽቡቕ ኣለዎ፣ ብዙሕ ነገር ኣለዎ። ኣብ ቃል ኣምላኽ ግን ስም ወይ ጉጅለ ኣይፈልየልናን እዩ። ክርስቶስ ሰዓብተይ ኩኑ፣ ኣብታ ማሕበረይ ከዓ እተው ኢዳ እዩ እምበር፣ ደድሕሪ ጴንጤ ኺዱ፣ ደድሕሪ ኦርቶዶክስ፣ ደድሕሪ ገለ ኣይኮነን። እዚ ጀነሬሽን እዚ ክንልውጦ ኢና ደሊና ዘለና። እቲ ክርስቶስ ዝደልዮ መልእኽቲ ድማ እዚ እዩ። ስለዚ ክርስቲያን ምስ ኮንካ ብዛዕባ ክብሪ ኣምላኽ እዩ እምበር ብዛዕባኻ ኣይኮነን ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ጥበብን ሓይልን ናቱ እዩ ኢሉ ጸልዩ ዳንኤል። ወርሓትን ዘበናትን ድማ ይለዋወጥ እዩ። ነገስታት ይስዕር፣ ነገስታት ድማ ይሸይም ኢልና ኣሎ። ብውሕዱ እቲ ልኡላውነት እግዚኣብሔር ገለ ቁሩብ ተረዲእና ኸውን ተስፋ ይገብር። ኣብ ካልእ ግዜ ምስ ረኸብና ክንቅጽሎ ኢና። ኩልና ካብ ዘለና ኢና ተስፋ።